ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤር ቲቪ? ንሎሚ ዓርቢ 10 ለካቲት ፍርቂ መዓልቲ ፈነዋን ዝተዳለወ ዜናዊ መሰናዶና ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። ፕሬዚደንት ኢሳያስ ኣፈወርቂ ናይ ኬንያ ዑደቱ ዛዚሙ ተመሊሱ። ባጽዕ ጽምብል ዝኽሪ መበል 33 ዓመት ስርሒት ፈንቅል ብናይ ፍርቂ ማራቶን ውድድር ፈሊሙ። መውል ዞባ ዓንሰባ ኣብ ዝሓለፈ ዓመት 32 ሚልዮን ናቕፋ ናብ ተገልገልቲ ዘርጊሑ። ኣብ ልዕሊ ሱዳን ጸኒዑ ዘሎ እገዳታት ባይቶ ጸጥታ ክለዓል ሩስያ ደገፍ ከም ተበርክት ገሊጻ። ቡርኪና ፋሶ፣ ማልን ጊንን ሽበራ ንምግታእ ብሓባር ክሰርሓ ተሰማሚዐን። ሃገራት ኤውሮጳ ኣብ ጉዳይ ምልኣኽ ነፈርቲ ኲናት ናብ ዩክሬን ከም ዘይተረዳድኣ ተሓቢሩ። ዝርዝራት ዜና። ፕሬዚደንት ኢሳያስ ኣፈወርቂ ናይ ኬንያ ዑደቱ ዛዚሙ ተመሊሱ። ምሉእ ትሕዝቶ ሻም ተወልደ። ፕሬዚደንት ኢሳያስ ኣፈወርቂ፣ ፕሬዚደንት ሪፐብሊክ ኬንያ ዊልያም ሩቶ ብዝገበረሉ ዕድመ ኣብ ኬንያ ናይ ክልተ መዓልታት ዑደቱ ዛዚሙ ሎሚ 10 ለካቲት ቅድሚ ቀትሪ ኣስመራ ኣትዩ። ፕሬዚደንት ኢሳያስ ኬንያ ኣብ ዝጸንሓሉ እዋን ምስ ፕሬዚደንት ዊልያም ሩቶ ርክብ ድሕሪ ምክያድ፣ ኣብ መወዳእታ ኣብ ዝወጸን ሚኒስተራት ጉዳያት ወጻኢ ዝኸተምሉን ሓባራዊ ወግዓዊ መግለጺ፣ ክልቲኤን ሃገራት ኣብ ፖለቲካዊ፣ ቁጠባዊ፣ ማሕበራውን ባህላውን ብሓፈሻ፣ ኣብ ጽላታት ንግድን ወፍርን፣ ቱሪዝም፣ ሕርሻ፣ ዕደና፣ ትምህርቲ፣ መጓዓዝያ ኣየር፣ ተሓዳሲ ጸዓት፣ ምሕደራ ማይን ዞባዊ ውህደትን ድማ ብፍላይ ክተሓጋገዛ ተሰማሚዐን። ኣብቲ ሓባራዊ መግለጺ ከም እተጠቕሰ፣ ኣብ መንጎ ኤርትራን ኬንያን ዕብየት ንግዲ ንምቅልጣፍን ርክባት ንምዕባይን፣ ዜጋታተን ካብን ናብን ኣብ ዝገብርዎ ምንቅስቓስ ዝሕተትዎ ዝነበሩ ቅጥዕታት ቪዛ ክተርፍን፣ ኬንያ ኣብ ኤርትራ ዲፕሎማስያዊ ውክልና ክህልዋን ኣብ ምርድዳእ ተበጺሑ። ብዘይካዚ፣ ክልቲኦም መራሕቲ ንዞባዊ ሽርክነት ከምኡውን ንምርግጋጽ ዞባዊ ሰላም፣ ጸጥታን ምዕባለን ዞባ ቀርኒ ኣፍሪቃ ብሓባር ክሰርሑን ኣብ መንጎአን ቀጻሊ ምምኽኻር ክህሉን ኮሚሽን ሓባራዊ ምትሕግጋዝ ክቐውምን ኣብቲ ኣጋጣሚ ተረዳዲኦም። ፕሬዚደንታት ኤርትራን ኬንያን ዞባዊ ውህደት ንምርግጋጽ ኣብ ስትራቴጂካዊ ዝምድናታት ክልቲኤን ሃገራት ኣዕሚቖም ክዝትዩ እንከለዉ፣ ፕሬዚደንት ኢሳያስ ኣፈወርቂ ናብ ዞባዊ ውድብ ኢጋድ ንምምላስ ንዝወሰዶ ስጉምቲ ፕሬዚደንት ዊልያም ሩቶ ምስጋናኡ ገሊጹ። ክልቲኦም መራሕቲ እቲ ዞባዊ ውድብ ድሌታት ዞባና ንምምላእ ብዘኽእል መንገዲ ዳግም ንምህዳሱ ምስ ኩለን ኣባል ሃገራት ክዘራረቡ ተሰማሚዖም። እዚ ከምዚ ኢሉ እንከሎ፣ ፕሬዚደንት ዊልያም ሩቶ ንኽብሪ ፕሬዚደንት ኢሳያስ ኣፈወርቅን ምስኡ ዝተጓዕዘ ልኡኽን ናይ ምሳሕ እንግዶት ገይሩ። ብዘይካዚ፣ ፕሬዚደንት ኢሳያስ ኣፈወርቅን ፕሬዚደንት ዊልያም ሩቶን ከም መርኣያ ምሕዝነት ኤርትራን ኬንያን ኣብ ቀጽሪ ቤተ መንግስቲ ፈልሲ ተኺሎም። ኣብ መወዳእታ፣ ፕሬዚደንት ኢሳያስ ካብ ከተማ ናይሮቢ ኣስታት 150 ኪሎ ሜተር ርሒቑ ኣብ ዝርከብ ቦታ ዝተደኮነ ፕሮጀክት ንፋሳዊ ጸዓት በጺሑ። ፕሬዚደንት ኢሳያስ ኣብዚ ናይ ኬንያ ዑደቱ፣ ኣብ ርእሲ እቲ ምስ ፕሬዚደንት ሩቶ ዝገበሮ ርክብ፣ ምስ ሓያሎ ሚኒስተራት እውን ተራኺቡ ተዘራሪቡ። ሎሚ 10 ለካቲት ኣብ ከተማ ባጽዕ ብምኽንያት ዝኽሪ መበል 33 ዓመት ስርሒት ፈንቅል ኣብ ዝተኻየደ ውድድር ፍርቂ ማራቶን ምብራቕ ኣፍሪቃ ኦሎምፒካዊት ኣትለት ናዝሬት ወልዱ ካብ ማእከል፣ ከምኡውን ኣትለት ዮሃንስ ገብረገርግሽ ካብ ሃገራዊት ጋንታ ኤርትራ ተዓዊቶም። ኣብቲ ኣትለታት ኤርትራ፣ ኢትዮጵያ፣ ኬንያ፣ ታንዛንያን ኡጋንዳን ዝተሳተፍዎም ናይ ደቂ ተባዕትዮ በዳሂ ውድድር፣ ኣትለት ዮሃንስ ገብረገርግሽ ካብ ሃገራዊት ጋንታ ኤርትራ ውድድር ክዛዘም ኣስታት 3 ኪሎ ሜተር ክተርፎ እንከሎ፣ ናህሩ ብምውሳኽ ንመወዳድርቱ ራሕሪሑ ብሰዓትን 2 ደቂቕን 25 ካልኢትን ቀዳማይ ኮይኑ ክዕወት እንከሎ፣ ካብ ሃገራዊት ጋንታ ኤርትራ ኣፈወርቂ ብርሃነ ድማ ብሰዓትን 2 ደቂቕን 35 ካልኢትን ካልኣይ ኮይኑ ተዓዊቱ። ኬንያዊ ኣትለት ሙተቲ ዳንኤል ድማ ንኣፈወርቂ ስዒቡ ብሰዓትን 2 ደቂቕን 36 ሰከንድን ሳልሳይ ኮይኑ ውድድሩ ዛዚሙ። ፊሊሞን ኣብርሃም ካብ ሃገራዊት ጋንታ ኤርትራ፣ ፔድሮ ማሞ ካብ ክለብ ደንደን፣ ዑቕባይ ጸጋይ ካብ ሃገራዊት ጋንታ ኤርትራ ድማ ብቕደም ተኸተል ካብ ራብዓይ ክሳብ ሻድሻይ ተርታ ሒዞም። ኣብ ናይ ደቂ ኣንስትዮ ውድድር ድማ ኦሎምፒካዊት ኣትለት ናዝሬት ወልዱ ካብ ማእከል ንውድድራ ብሰዓትን 14 ደቂቕን 12 ሰከንድን ብምዝዛም ቀዳመይቲ ኮይና ክትዕወት እንከላ፣ ዝቐልጠፈ ሰዓት ናይ ፍርቂ ማራቶን ከተማ ባጽዕ ሒዛ። ርግበ ሃብተስላሰ ካልኣይቲ፣ ንጽሃ ንጉሰ ድማ ሳልሰይቲ ኮይነን ተዓዊተን። ሙዚ ተስፋይ፣ መርሃዊት ወልዳይን ዮርዳኖስ ሃብተስላሰን ድማ ካብ ራብዓይ ክሳብ ሻድሻይ ዘሎ ተርታ ብቕደም ተኸተል ኣትየን። ዕዉታት ኣትለታት ድማ ካብ ኢድ ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ፣ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለን ሓላፊ ምክትታል ሃገራዊ ፈደሬሽን ሃገራዊ ኦሎምፒክ ፓራ ኦሎምፒክን ኤርትራ ኮሎኔል ሰለሙን ስዩምን ተቐቢሎም። ኣብቲ ውድድር ካብ ክልቲኡ ጾታታት ኣስታት 60 ኣትለታት ክሳተፉ እንከለዉ፣ ናይ ኣስታት 300,000 ናቕፋ ገንዘባዊ ሽልማት ድማ ተበርኪቱ። መደብ ውህለላን ንኡስ ልቓሕን ዞባ ዓንሰባ 32 ሚልዮን ናቕፋ ናብ ተገልገልቲ ከም ዝዘርግሐን ካብኡ 25.3 ሚልዮን ናቕፋ ከም ዝተመልሰን ናይ ዓመተ 2022 ንጥፈታቱ ብምግምጋም ብ7 ለካቲት ኣብ ከተማ ከረን ኣብ ዘካየዶ ርክብ ገሊጹ። ኣብቲ ዞባ ዓዳዊ ባንክታት ካብ 137 ናብ 154 ከም ዝዓበያን ካብቲ ዝተዘርግሐ ልቓሕ ልዕሊ 11 ሚልዮን ናቕፋ ንደቂ ኣንስትዮ ዝተዓደለ ኣብቲ ርክብ ተሓቢሩ። ሓላፊ መውል ዞባ ዓንሰባ ኣቶ ጎይትኦም ሃብተጽዮን፣ ቀንዲ ዕላማ መውል መጠን ንኡስ ትካላት ብምምስራት ብምስፋሕን ናይ ብሕቲ ጽላት ንኽምዕብል ዝድርኽን ብኡ ኣቢልካ ዜጋታት ኣታዊታቶም ዘኻዕብትሉ ኩነት ስራሕ ምፍጣር ምዃኑ ኣብሪሁ። ብምሕሳር ዋጋታት ጥሪትን እኽልን ዝበዝሑ ዓማዊል ዕድኦም ክኸፍሉ ከም እተሸገሩ ድማ ጠቒሱ። ግዝያዊ ሓላፊ መውል ኣቶ ታፍላ ኣስመሮም ብግድኡ፣ እቲ ትካል ካብ ግዜ ናብ ግዜ ዘምጽኦ ዘሎ ለውጥታት ኣባላት እቲ ትካል ብዘርእይዎ ዘለዉ ሓያል ስራሕ ምዃኑ ብምንጻር፣ ዓማዊል ኣብ ግዜኦም ልቕሖም ኣብ ምምላስ ዝያዳ ክነጥፉ ተላብዩ። ተሳተፍቲ ርክብ ድማ፣ ኣታዊታት ኣብ ንግዳዊ ባንክ ከይተሓጽረ ኣብ ባንክ ኣባይትን ንግድን ዝኣትወሉ መንገዲ ክጣጣሕ ዝብሉን ካልእን ርእይቶታት ኣቕሪቦም። ኣብ መዛዘሚ፣ ዋና ዳይረክተር ክፍሊ ምምሕዳርን ፋይናንስን ዞባ ዓንሰባ ኣቶ ክብሮም ንርኣዮ ኣብ ዝሃቦ ቃል፣ እቲ ዝወሃብ ልቓሕ ኣብ መዓልታዊ መነባብሮ ህዝብን ሰራሕተኛታትን ለውጢ የምጽእ ከም ዘሎ ጠቒሱ፣ ኣብ ምእካብ ልቓሕ ወከልቲ መውል ምስ ምምሕዳራት ተወሃሂዶም ክሰርሑ ብምዝኽኻር፣ ምምሕዳር ዞባ ክተሓባበር ድሉው ምህላዉ ኣረጋጊጹ። መደብ ውህለላን ንኡስ ልቓሕን ዞባ ዓንሰባ ኣብ ትሽዓቲኤን ንኡሳን ዞባታት ኣብ ከርከበት፣ መንሱራን ሰንዓን ናይ ጋሽ ባርካን ጨናፍር ከም ዘለውዎ ሰነዳቱ ይሕብሩ። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ደቡባዊ ቀይሕ ባሕሪ ንጥፈታቱ ገምጊሙ። ወኪል ኤሪና ኣሕመድ ዳኒ መሓመድ ንዘዳለዎ ጸብጻብ ሳምራዊት ሊቭዮ ከተቕርቦ እያ። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ደቡባዊ ቀይሕ ባሕሪ ኣብ ዝሓለፈ ዓመት ናይ ዘሰላሰሎም ንጥፈታቱ ዝግምግም ርክብ ብ8 ለካቲት ኣብ ከተማ ዓሰብ ኣካይዱ። ኣብቲ ሓለፍትን መሻርኽቲ ኣካላትን ዝተረኽብሉ ርክብ፣ ሓላፊ ጨንፈር ሚኒስትሪ ዕዮን ማሕበራዊ ድሕነትን ኣቶ ዮሴፍ ፍስሃየ ኣብ ዘቕረቦ ጸብጻብ፣ ኣብ ዝሓለፈ ዓመት መንግስቲ 7.1 ሚልዮን ናቕፋ ንደበስ ስድራ ስዉኣት ክኸፍል እንከሎ፣ ኣብ ዝተፈላለዩ ትካላት መንግስቲ ዝሰርሑን ኣብ ወጻኢ ዝነብሩን ዜጋታት ስድራ ቤት ስዉኣት ንምጥዋር ዘበርከትዎ ኣስታት 1 ሚልዮን ናቕፋ ድማ ን84 ስድራ ቤታት ከም እተዓደለ ገሊጹ። ንተኣለይቲ ስንኩላንን ግዳያት ኤችኣይቪን ፍርቂ ሚልዮን ናቕፋ ደገፍ ከም ዝተገብረ፣ ን600 ጽጉማት ተማሃሮ ብሰንኪ ማሕበራዊ ጸገም ካብ ትምህርቲ ከይሰናኸሉ ንዓመት ዘገልግል ናውቲ ትምህርቲ ከም እተዓደለ፣ ን36 ደቂ ኣንስትዮ ዝርከብኦም 60 ጽጉማት ኣለይቲ ስድራ ቤታት ድማ መነባብሮኦም ንምምሕያሽ ሞያዊ ስልጠናታት ከም ተዋህበ ሓቢሩ። ጽጉማት ስድራ ቤታት ብጥሪትን ሸቐጣ ሸቐጥን ምጥያስ፣ ሞያዊ ስልጠናታት ምክያድን ካልእ ኣብዚ ዓመት እዚ ክትግበሩ ዝተወጠኑ ምዃኖም ጠቒሱ ድማ፣ ንትግባረኡ ብውህደት ክስራሕ ኣዘኻኺሩ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብቲ ኣጋጣሚ ኣብ ዘስምዖ ቃል፣ ህዝቢ ስሩዕ ማሕበራዊ ህይወቱ ንኽመርሕን ተጠቃሚ ኩሉ ዕድላትን ንኽኸውንን ኩሉ ኣካል ንዝገብሮ ዘሎ ኣበርክቶ ብምምጓስ፣ ኣብ ቀጻሊ ብዝለዓለ ክድፋኣሉን ብቐጻሊ ንዘጋጥሙ ባህርያውያን ሓደጋታት ዝግባእ ግብረ መልሲ ክወሃብ መታን ኣቐዲሙ ምድላዋት ክግበር ክግበር ኣተሓሳሲቡ። ሚኒስትሪ ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ ብወገና፣ ኣብዚ ዓመት እዚ ብደረጃ ሚኒስትሪ ኣብ ማሕበራዊ ድሕነት ውሕስነትን በቲ ሓደ፣ ዕዮን ሽቕለትን ድማ በቲ ካልእ ናይ ዝተወጠኑ መደባት ዝርዝራዊ መብርሂ ድሕሪ ምሃብ፣ ቁጠባዊ ዓቕሚ ጽጉማት ንምዕባይ ዝተግበሩ ደገፋትን ስልጠናታትን ብዝለዓለ ክድፍኣሉ ምዃኑ ጠቒሳ፣ እቲ ዞባ ንዘለዎ ራሕቅን ጂኦግራፋዊ ኣቀማምጣን ኣብ ግምት ብምእታው፣ ንግዳያት ባህርያዊ ሓደጋታት ኣብ እዋኑ ንምድጋፍ ዘኽእል ባይታ ንምጥጣሕ ክስርሓሉ ምዃኑ ሓቢራ። ኣብ መወዳእታ ተሳተፍቲ ናይቲ ርክብ ሃናጺ ሓሳባትን ርእይቶታትን ኣቕሪቦም። ጨንፈር ሚኒስትሪ ትምህርቲ ንኡስ ዞባ ዓረዛ ኣብ ቀዳማይ ሰሚስተር ዓመተ ትምህርቲ 2022-2023 ዘሰላሰሎ ንጥፈታት ትምህርቲ ዝግምግም ርክብ ኣካይዱ። ኣብ ዝቐረበ ጸብጻብ፣ ካብ ቅድመ ትምህርቲ ክሳብ ትምህርቲ ንዓበይቲ 10,947 ደቂ ኣንስትዮ ዝርከብኦም 25,712 ተምሃሮ ትምህርቶም ከም ዝከታተሉ፣ ኣብ መባእታ 95 ሚእታዊት፣ ኣብ ማእከላይ ደረጃ 85.9 ሚእታዊት፣ ኣብ ካልኣይ ደረጃ ድማ 73.4 ሚእታዊት መጠን ምሕላፍ ከም እተመዝገበ ሓቢሩ። ሓላፊ ጨንፈር ትምህርቲ ኣብቲ ንኡስ ዞባ መምህር ተስፋሂወት ወልደገርግሽ፣ ብዘይካቲ ንሻምናይን 11ን ክፍሊ ዝወሃብ ናይ ሓገዝ ትምህርቲ ንዝደኸሙ ተምሃሮ ሻድሻይ ክፍሊ እውን ተመሳሳሊ ሓገዝ ክግበር መደብ ከም ዘሎ ብምሕባር፣ ምዕሩይ ብቕዓት ትምህርቲ ንምርግጋጽ ኣብዚ ዓመተ ትምህርቲ ቤት ትምህርቲ ዓዲ ወስኽ ናብ ማእከላይ ደረጃ ከም ዝዓበየት፣ ኣብ ምምሕዳር ከባቢ ገዛ ድንጉር ናይ ቅድመ ትምህርቲ፣ ኣብ ማይ ድማ ድማ ኦቲዝም፣ ጽሙማን ህጻናትን ኣገልግሎት ትምህርቲ ዝህባ ትካላት ምኽፋተን ዓቢ ፍታሕ ኮይኑ ከም ዘሎ ጠቒሱ፣ ብቕዓት ተምሃሮ ንምብራኽ ወለዲ፣ መምህራንን ዝምልከቶም ኣካላትን ብዝለዓለ ውህደት ክሰርሑ ጸዊዑ። ውጽኢት ተምሃሮ ኣብ ካልኣይ ደረጃ ካብ ዝሓለፈ ዓመት ብመጠኑ ከም ዝጎደለ ዝጠቐሰ ሓላፊ ጨንፈር ትምህርቲ ዞባ ደቡብ መምህር ህብትዝጊ ኪዳነ ብወገኑ፣ ናይ መባእታ ተምሃሮ ዝግባእ ብቕዓት ኣጥርዮም ንኽሓልፉ ኣብያተ ትምህርትን ርእሰ መምህራንን ምስ ወለዲ ብምትሕብባር ሓገዛት ኣብ ምክያድ ክነጥፉ ተላብዩ። ህዝቢ ንመምህራን ኣብ ርእሲ እቲ ብዓይነት ዝገብሮ ሓገዝ ገንዘቡን ጉልበቱን ኣወሃሂዱ ኣብ ምስራሕ ተወሰኽቲ መምሃሪ ክፍልታትን ካልእ ሕጽረታትን ዝምስገን ኣበርክቶ ይገብር ከም ዘሎ ዝሓበረ ኣመሓዳሪ ንኡስ ዞባ ዓረዛ ኣቶ ርእሶም ክፍለማርያም ድማ፣ ኣብ ትምህርቲ ለውጥን ዕቤትን ንምምጻእ መምህራንን ርእሰ መምህራንን ምስ መሻርኽትን ምምሕዳራትን ብምትሕብባር ብዕቱብ ክሰርሑ ኣተሓሳሲቡ። ተሳተፍቲ ድማ ኣብ ናይ ቅድመ ትምህርቲ ዘሎ ዋሕዲ መምህራን ቆላሕታ ክወሃቦ፣ ሕጽረት ሰደቓታት ፍታሕ ክናደየሉ ዝብሉን ካልእን ርእይቶታት ኣቕሪቦም። ኣብ ኣክራ ጋና ኣብ ዝቃናዕ ዘሎ ሻምፒዮን ቅድድም ብሽክለታ ኣፍሪቃ ትሳተፍ ዘላ ሃገራዊት ጋንታ ቅድድም ብሽክለታ ኤርትራ ትማሊ ኣብ ዝተቓንዐ ናይ ኤሊትን ትሕቲ 23 ዓመት ናይ ውልቂ ናይ ግዜ ውድድር ኣንጸባራቒ ዓወት ኣመዝጊባ። ኣብ ናይ ኤሊት ናይ ውልቂ ናይ ግዜ ውድድር ሄኖክ ምሉእ ብርሃን ሳልሳይ ኮይኑ ብምዕዋት ተሸላሚ ነሓስ መዳልያ ክኸውን እንከሎ፣ ኣብ ናይ ትሕቲ 23 ዓመት ናይ ውልቂ ናይ ግዜ ውድድር ድማ ኣኽሊሉ ኣረፋይነ ካልኣይ ኮይኑ ብምውጻእ ብሩር ማዳልያ ተሸሊሙ። 36 ኪሎ ሜተር ርሕቀት ኣብ ዝሸፈነ ናይ ኤሊት ናይ ውልቂ ናይ ግዜ ውድድር ካብ ትጽቢት ወጻኢ ኣብ ቅድድም ብሽክለታ ስም ዘይጸንሖ ኡጋንዳ ብመንገዲ ተቐዳዳማይ ቻርለስ ካጊሙ ክትዕወት እንከላ፣ ሩዋንዳ ድማ ብመንገዲ ሞይስ ሙጊሻ ካልኣይ ተርታ ብምሓዝ ብሩር መዳልያ ተሸሊማ። ሃገራዊት ጋንታ ቅድድም ብሽክለታ ኤርትራ ብ8 ለካቲት ኣብ ዝተኻየደ ናይ ጋንታ ናይ ግዜ ውድድር ካልኣይ ኮይና ክትወዳደር እንከላ፣ ውድድራ ብምዝዛም ተሸላሚት ብሩር መዳልያ ክትከውን ከም ዝበቕዐት ይዝከር። ብኣሰልጣኒ ሳምሶን ሰሎሞን እትቐርብ ሃገራዊት ጋንታ ኤርትራ ንፕሮፌሽናል ተቐዳዳማይ ናትናኤል ብርሃነ፣ ሄኖክ ምሉእብርሃን፣ ሜሮን ተሸመ፣ ናሆም ዘርኣይ፣ ኤፍሬም ገብረሂወት፣ ኣኽሊሉ ኣረፋይነ፣ ዩኤል ሃብተኣብን ሚልክያስ ቅዱስን ሓቒፉ ውድድራት ተሰላስል ከም ዘላ ይፍለጥ። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ሃገራዊ ዜናታት ክስዕብ እዩ። ኣብ ዜናታት ወጻኢ፣ ኣብ ልዕሊ ሱዳን ጸኒዑ ዘሎ እገዳታት ባይቶ ጸጥታ ክለዓል ሩስያ ደገፋ ከም እተበርክት ሚኒስተር ጉዳያት ወጻኢ ሩስያ ሰርጌ ላቭሮቭ ገሊጹ። ሚኒስተር ላቭሮቭ ነዚ ዝገለጸ ብ8ን 9ን ለካቲት ኣብ ከተማ ካርቱም ብምብጻሕ ምስ ኣቦ ወንበር ወተሃደራዊ ባይቶ ሱዳን ጀነራል ዓብዱልፋታሕ ኣልቡርሃን፣ ምክትል ኣቦ ወንበር መሓመድ ሓምዳን ዳግሎን ካልኦት ላዕለዎት ሰብ መዚ እታ ሃገርን ኣብ ዘካየዶ ርክባት እዩ። እቲ ላዕለዋይ ዲፕሎማሰኛ ሩስያ ኣቐዲሙ ኣብ ደቡብ ኣፍሪቃ፣ ስዊዘርላንድ፣ ኣንጎላ፣ ኤርትራ፣ ማልን ማውሪታንያን ተመሳሳሊ ዑደት ብምፍጻም ኣብ ምዕዛዝ ክልተኣዊ ዝምድናታትን ዞባውን ኣህጉራውን ጉዳያትን ኣተኲሩ ከም እተዘራረበ ይዝከር። ሚኒስተር ላቭሮቭ ኣብተን ሃገራት ኣብ ዘካየዶ ዑደት፣ ሩስያ ምስ ሃገራት ኣፍሪቃ ዘለዋ ቁጠባዊ፣ ዲፕሎማስያውን ጸጥታውን ዝምድናታት ንምድልዳል ንዘለዋ ቅሩብነት ምንጻሩ እዩ ዝግለጽ። ብዘይካዚ፣ ሚኒስተር ላቭሮቭ ሃገራት ምዕራብ ብሓፈሻ ኣሜሪካ ድማ ብቐንዱ ነቲ ሩስያ ምስ ሃገራት ኣፍሪቃ ከተማዕብሎ እትደሊ ዝምድናታት ንምዕንቃፍ ንዘካይድኦ ዘለዋ ምውስዋስ ከም ዝነቐፈ ድማ ይሕበር። ቡርኪና ፋሶ፣ ማልን ጊንን ሽበራ ንምግታእ ብሓባር ክሰርሓ ምዃነን ኣፍሊጠን። እተን ሃገራት ነዚ ዝገለጻ ትማሊ 9 ለካቲት ኣብ ቡርኪና ፋሶ ኣብ ዘካየድኦ ናይ ላዕለዎት ሰብ መዚ ርክብ እዩ። ብመሰረት እቲ ተበጺሑ ዘሎ ስሉሳዊ ምርድዳእ፣ እተን ሃገራት ኣብ ምምካት ሽበራ ዝነጥፍ ሓባራዊ ሓይሊ ከቑማ ምዃነን ተፈሊጡ ኣሎ። እቲ ስምምዕ ኣብ ቀረባ መጻኢ ክትግበር ምዃኑ ላዕለዎት ሰብ መዚ ሰለስቲአን ሃገራት ኣብቲ ኣብ ከተማ ዋጋዱጉ ዘካየድዎ ርክብ ሓቢሮም። ኣብ ዞባ ምዕራብ ኣፍሪቃ ክኽሰት ሽበራዊ ተርእዮታት ብዞባዊ ሓይሊ ክምከት ከም ዝኽእል ክኢላታት ክሕብሩ ጸኒሖም እዮም። ኣብቲ ዞባ ክካየድ ዝጸንሐ ግዳማዊ ወተሃደራዊ ምትእትታው ኣባል ሃገራት ናይቲ ዞባ ኣንጻር ሽበራ ሓቢረን ይቃለሳ ዕንቅፋት ኮይኑ ብምጽንሑ ናይ ቀረባ ተዓዘብቲ ይጠቕሱ። ግዳማዊ ወተሃደራዊ ምትእትታው ኣብቲ ዞባ ካብ ቀንዲ ምስፍሕፋሕ ሽበራ ኮይኑ ከም ዝጸንሐ እውን ጸብጻባት የረድኡ። በዚ ድማ ማልን ቡርኪና ፋሶን ዝርከበአን ብርክት ዝበላ ሃገራት ምዕራብ ኣፍሪቃ ኣንጻር ግዳማዊ ምትእትታው ዘለወን ተቃውሞታት ክገልጻ ጀሚረን ኣለዋ። ሃገራት ኤውሮጳ ኣብ ጉዳይ ምልኣኽ ነፈርቲ ኲናት ናብ ዩክሬን ክረዳድኣ ከም ዘይከኣላ ተገሊጹ። ኣብ ዝሓለፈ ሳልስቲ መሻርኽቲ ናይ ዝበለን ሃገራት ኤውሮጳ ዑደት ዝገበረ ፕረዚደንት ዩክሬን ቮሎዲሚር ዘለንስኪ ነፈርቲ ኲናት እኳ እንተጠለበ፣ እተን ሃገራት ተስፋ ካብ ምሃብ ሓሊፈን ንኽልእኻ መብጽዓ ከም ዘይኣትዋ ሓቢሩ። ብሪጣንያ ክኢላታት ዝተቓለለ ደገፍ ነፈርቲ ክትገብር ከም ትኽእል እኳ ክትገልጽ እንተጸንሐት፣ ጀርመን እትርከበን ሓያሎ ካልኦት ሃገራት ኤውሮጳ ግና ምልኣኽ ነፈርቲ ነቲ ኲናት ዝኸፍአ ኣንፈት የትሕዝ ምዃኑ ብምስጋእ ነቲ ጻውዒት ከም ዘይቅበልኦ ሓቢረን ኣለዋ። እዚ ከምዚ ኢሉ እንከሎ፣ ሃገራት ኤውሮጳ ናብ ዩክሬን ነፈርቲ ኲናት ምስ ዝልእካ ሳዕቤናቱ ቀሊል ከም ዘይከውን መንግስቲ ሩስያ ኣጠንቂቑ ኣሎ። ነቲ ኲናት ዘጓሃራ ዘለዋ ኣሜሪካን መሻርኽታን ኣብ ዝሓለፈ ቀረባ ሳምንታት ናብ ዩክሬን ዘመናውያን ታንክታት ከም ዝለኣኻ ይዝከር። እቲ ዝግበር ዘሎ ወተሃደራዊ ደገፍ ነቲ ኲናት ብምኽራር ንዩክሬን ክትወጾ ናብ ዘይትኽእል ዓዘቕቲ ይሸምም ምዃኑ እዩ መንግስቲ ሩስያ ዝገልጽ ዘሎ። ኣብ ማላዊ ብሕማም ሸሮኽ ናይ ዝተለኽፉ ሰባት ቁጽሪ ኣብ ዝሓለፈ ወርሒ ጥሪ ካብቲ ቅድሚ ዝነበረ ወርሒ ብልዕሊ 140 ሚእታዊት ከም ዝወሰኸ ጸብጻባት ሓቢሮም። ብመሰረቶም ጸብጻባት በቲ ሕማም ካብ መፋርቕ 2022 ጥራይ ኣስታት 40,000 ሰባት ከም ዝተለኽፉን ልዕሊ 1,200 ካብኣቶም ከም ዝሞቱን ተፈሊጡ። እቲ ሕማም ብዝለዓለ መልክዑ ይላባዕ ብምህላው ቁጽሪ ምዉታት መሊሱ ክዛይድ ከም ዝኽእል ሰብ መዚ ጥዕና ማላዊ ኣሚቶም ኣለዉ። መንግስቲ ማላዊ በቲ ተርእዮ ኣብ ዝተሃስያ ከባቢታት ሃገሩ ህጹጽ ናይ እዋን ሓደጋ ድንጋገ ምእዋጁ ይዝከር። እዚ ኣብ ማላዊ ተላቢዑ ዘሎ ሕማም ሸሮኽ ኣቐዲሙ ኣብታ ሃገር ካብ ዝተራእየ ተመሳሳሊ ሕማም ዝዓበየ ሰብኣዊ ክሳራ ዘውረደ ክኸውን ከም ዝኽእል እዩ ዝግለጽ ዘሎ። ሰሜን ኮርያ ኣቐዲማ ካብ ዘካየደቶ ዝዓበየ ምዃኑ ዝተገልጸ ወተሃደራዊ ምርኢት ብ8 ለካቲት ኣካይዳ። ኣብዚ ብምኽንያት መበል 75 ዓመት ምምስራት ሰራዊት ሰሜን ኮርያ ዝተኻየደ ምርኢት፣ ኣህጉር ሰገር ባለስቲክ ሚሳይል ዘጠቓለለ ዝተራቐቐ ኣጽዋር ንምርኢት ከም ዝቐረበ ተገሊጹ። እቲ ገዚፍ ምርኢት ኣብ ልዕሊ ሰሜን ኮርያ ጸቕጢ ንምፍጣር ምስ ደቡብ ኮርያ ሓቢራ ወተሃደራዊ መናውራታት ተካይድ ንዘላ ኣሜሪካ መልእኽቲ ዘመሓላልፍ ምዃኑ ወተሃደራውያን ተንተንቲ ይሕብሩ። ሓበራዊ ወተሃደራዊ ንጥፈታት ኣሜሪካን ደቡብ ኮርያን ምስ ዘየቋርጽ ኒውክለሳዊ ኣጽዋር ክትፍትን ከም እትኽእል ተጠንቅቕ ዘላ ሰሜን ኮርያ፣ ኣብ 2022 ኣህጉር ሰገር ሚሳይላት ዝርከቡ ሓያሎ ፈተነታት ከም ዘካየደት ትዝከር። ቅልውላው ሓውሲ ደሴት ኮርያ ብሰንኪ ምትእትታው ኣሜሪካ እናኸረረ ይመጽእ ከም ዘሎ ዝጠቐሱ ጸብጻባት፣ ኣብቲ ዞባ ሓድሽ ወተሃደራዊ ረጽሚ ክስዕብ ተኽእሎ ከም ዘሎ እዮም ዝእምቱ። ሓፈሻዊ ናይ ሰዓት ዜናዊ መሰናዶና ንምዝዛም ቀንዲ ርእሰ ዜና ክንደግም። ፕረዚደንት ኢሳያስ ኣፈወርቂ ናይ ኬንያ ዑደቱ ዛዚሙ ተመሊሱ። ባጽዕ ጽምብል ዝኽሪ መበል 33 ዓመት ስርሒት ፈንቅል ብናይ ፍርቂ ማራቶን ውድድር ፈሊሙ። መውል ዞባ ዓንሰባ ኣብ ዝሓለፈ ዓመት 32 ሚልዮን ናቕፋ ናብ ተገልገልቲ ዘርጊሑ። ኣብ ልዕሊ ሱዳን ጸኒዑ ዘሎ እገዳ ባይቶ ጸጥታ ክለዓል ሩስያ ደገፋ ከም እተበርክት ገሊጻ። ቡርኪና ፋሶ፣ ማልን ጊንን ሽበራ ንምግታእ ብሓባር ክሰርሓ ተሰማሚዐን። ሃገራት ኤውሮጳ ኣብ ጉዳይ ምልኣኽ ነፈርቲ ኲናት ናብ ዩክሬን ከም ዘይተረዳድኣ ተሓቢሩ። ንሰዓት ዝተዳለወ ዜናዊ መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ መዓልቲ።